مس بصحكم نقرأكم. هراي سلام اتوا هراي حبتنا رزنت موائل سب زي ودا عند زخون خليني أوعيكم. مواسب زي ودا إذا على نزخان زل على نزنبر أنت زخونسي نفسي نتصر زخونة مخنيات محلو كنيرو جنك أتي تيف زخونة تقباركن اتحماق إكين أبقر اتحكين يا مسقلع أب عرات حتى تستحكي أبتيس شللتنيان كداعن سقاقي خلقي انت أيو تتهبي يوم السي أو كريستوس أملاخي بتي عزيزة فرح فردخا سنبيد نتي زلالماوي فردخا بركخ بتي ملوكتاوي نتصبرقاوي برحان كان كتكت ኣለኹ أنا حسون ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እንደይ ቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኸ ኣነ ገበነኛ እየ እሞ ይቕረበለለ ይብል ኣለኹ ይዘኒ ወዘልፈኒ ወለዓለም ዓለም ኣሜን قال هو يسمع لنا حاونا دكتور سقاب ونسيت الانجل ميتي هم زال لهم دكتور سقاب أتمنى بالنبي سلسلة كم يمسهم እግዚአብሔር فونست دنجل نابالخي أنت قلت صلاة رديت كذا رجحي بتي أب حلنا كم معبل زجمات الكفو حسابات كال حقيقة نتي نتحممت نفسي بخنت النت أزي حلاوات تفي والومو نابسولوتن من رحنا بقسيا مخنياتو نسخي على كاليتن محرت تلم من آل آيت عدن إغي عدن من هيوت نقصين أملاخين قويتا يسوس كريستوس تسفاي إغي قال هو يسمع لنا حبتنا سر حسب بلاش وقويتا بزاليت دي أنا عمو الشيخ ممسخهم እግዚአብሔር መስገን እንደምሲሆም ቋ ሰላማተኹም آمين أدحن تنحكمنا أري وقويتا بزاليت زيا نعمو بزي حتيات كنحلو كورو تذكرين ساب ما قدس لزلو هره حتيات كنح زي حتيات نحدد وقويتا بزاليت زيا نعمو بزي حتيات كنحدر حلونا وعملا خبرنا نسخبر غيخا برختك أزي بزحيو قدوس سمكون زل عالم كبري زمال آمين وقويتا يا خمتي وخا توكلنا يا عملوا زلنا لي بيبر مهلتك كيس بعدني كم قوة تخون لنا عينتي كله مع خاي تبيل اللوا نسخة أب وانو مقبت هوام أملاخ وأملاخ مدحينا وكل وخنات مدري سمعنا وقيتنا نسخة يا خابزي حليت زي الزين زل تقول على لك كيف يسالك شو بريم تقول له وناس أمين يستنى وقيتها برغيخة سريهم لما تخانق مو تخانق برغيخة مو حق بليز النسخة لما أردنا ميت ذا قبره برغيخة مو ميت قبره كبرخة كبرخة أبرهلنا أوغيتا مرز كان زل على من بري أوغيتا نعين تكبار إتكا بذكابتي ولدو نابتي ولدو معقبي سلزخونكا هاي تحدقني أوغيتاي نعخا بدلي مو محرني نفسي أدحنا نابلكو نابنكو نابلكو دابي تسلي على خو أوغيتا بخا توكلي مو أدحنني فؤادك خقبركا محرني نسخا أملاخ رهره اللو إخا ببرهانكا دما إنا برهان رئي برزكا نابتوم زفلطوخا كبرخا خا نابتي حقنتكا سميت تسقا ياريتها بحمرقتي أما قرسة زلغو إذا ما كان نها حف كفتة تبلدلا بالله ردان لا سبال قصل ده لا قناعات سجل لبيت تسقا برغتكا مسقانا بحق إناتكا إيو أو قدمي علم تنبر كان زلالم تنبر زلخا أبو ودن منفس قدسن نعخا مسقانا وداسين قرمان يقبع لهم نقول ستعن زل علم علم آمين
أمين. ولول قيتنا بأخا ممان سمكا مسكارن سنة يمو محرتك أب تطبح حقنا كدما ليتي أنت آمين ناريتا ቃለ ሕይወት ይስማዕልና ቅሬታ ዘብሉ آمين كلمة تسمع الله بنا አሜን ቃለ ሕይወት የሴት ሐውና ለዲ ተማዲ الله زور الله قند حسا معكم سلام لكم አረ ሰላም አምላኽ ምሳኹም ይኹን ሰላም እተው آمين كلنا ሓብትና ፍረወይኒ ጥዕመ ክድኸውን ውዳሴ ስሉስ ቅዱስ ሓብትና ፍረወይኒ ራይ አዴና ኤልሳቤጥ ውዳሴ ስሉስ ቅዱስ ሚት ይኽን ዘለኽና አዴና ኤልሳቤጥ أبوي مرقيت أنا كنبغ خير أنت ذنب الرأي. تساي ሰላማታ ክንቀጽላ አዴና መምርሰራ الرأي ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ዝተወልደ ማርያም ዝተወልደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታናት ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽ እዩ ኦ ጎይታ መሃረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቀረበልና ኦ ጎይታ ንሕማት ስፋብ ፀሐየሞ ምንቲ ትቅዱስ ሚካኤል ካፈውሰም ኦ ጎይታ ነቶም ዝመቱ ቦታትናን ኣዴታትናን ኣሕዋትና ንሓትናን ከዓ ነፍሰ ማዕርፍ ኦ ካብ ሓጢአት ንዝኾንካ ጎይታ መሐረና ኦ ካብ ሓጢአት ዝዝኾንካ ጎይታ ርድአና ልማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሐረና ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን የዕለት እንጀራና ለማረም ናን ዝበደሉና በደልና ንእሳና ድገና ካብ ክፋ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልና ከድንግል ኢኺ ብስጋኸ እውን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ቃለ ሕይወት ይስማዕልና ራይ ሓውና ዶክተር ክፍላይ ምስጋና ንቅድስት ድንግል ማርያም ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ንእንቲ ሓጢአትና ክሓትከልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ቃለ ሕይወት ሓብትና ረዘነት ጸሎት ናይ ሃይማኖት ጸሎት መእተዊ ጸሎት ሃይማኖት መእተዊ ጸሎት ሃይማኖት ኦ ኣዲ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ መድሃኒ ዓለም ስለ ዝወለድክልናን መጺኡኻን ነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃናት ዕርልቶም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ብዝመለኮቱ ስሉስ ቅዱስ ንብስር ንሰግደሉን ነኽብሮን ኦ ጎይታ መሓረና
وقيتا محرنا وقيتا بارخنا أمين الهوت يسمع لنا أمين حتنا تعمل كده هون حتنا فرويني نهاية ما نصلت ميتي خزل لخت سمعنا انت اللي خت عمل كده هين الراي حتنا ترحس እሺ ሕረ ኩሉ ብዝሓዘ ሰማይ ምድርን ዘርአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህዱብ ዝኾነ ወልዲ ኣባሃል ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮት ምስ ኣብ ማዕረ ዝኾነ ኩሉ ዝተፈጥረ ብዘይክኡ ግን ኣብ ምድሪ ዘሎ ይኹን ኣብ ሰማይ ዘሎምን ተፈጥረ የልዎን መንታና መንግስተ ሰማይ ትምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለቢሱ ሰብ ኮነ ሰብ ኮይኑ ድማ ብዘመነ ጴንጤና ጲላጦስ ምንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መፅሓፍ ከም ተፃሕፈ ኣብ መበል ሳልሳይ መዓልቲ ከም ሙታት ተፈልዩ ተንስአ ብክብሪ ናብ ሰማይ ኣረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታትን ክፈርድ ብቅርቢ ክመፅእ እዩ መንግስቱ መወዳእታ የብሉን ጎይታዬ ማሕበይ ብዝኾነ ካብ ኣብ ሰጥ መንፈስ ቅዱስ ንኣምን ብኣብን ወልድን ሰግደሉ ነመስግኖ ብነቢያት ዝተነገረ እዩ ልዕሊ ኩሉ ናይ ሃዋርያ ጉባኤት ዝኾነት ብሓንቲ ቅዱስ ቤተክርስትያን ንኣምን ሓጢኣት ምስማይ ብሓንቲ ጥምቀት ንኣምን ትንሳኤ ሙታን ዘለዓለም ዓለም ዝመፅእ ሂወት ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ኃጢአትና ሃደገልና ክርያላይሶን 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 كريلايسون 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 ክርያላይሶን ክርያላይሶን كريلايسون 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 ክርያላይሶን ክርያላይሶን كريلايسون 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 ክርያላይሶን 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 ክርያላይሶን كريلايسون كريلايسون عبتنا رزنت قدوس قدوس ቅዱስ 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 እግዚኣብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን ኦ ንኩሉ ትመልኽ እግዚኣብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ ይብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰርሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመይ ቅዱስ መስቀል ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ንእምበር ከም ተግባርና ኣይኹን ኣሜን لكم مهرتك አምላኬነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና
اسمك يقدس منجستك تمسك فقدك أنت في سماي كم دمام دريم على تنجرانا لما هبنا نانس بدلنا بدلهم كم تحرقنا لهم بدلنا نفسنا دقلنا أبقى إحنا ننام برا فتناي تتونا منجستن حيلن كبرن نزل عالم نتكايما عيد وزت يا مريم بناي قدس جبريل ملا سلامتا سلام لك الله خو بحلنا غدن قليخ بسقا خون دنقلي خاد إيجابير تواد كويتا سراوي سلام لك الله نسغي كابا نستبرغتي غيف ركر سخم برخم تسقا تيابير مساقي أوفس تدس والكي حتيات ناصر يلنا نفتور دغي يسكر ساس من تانا رات لمن لنا أمين ناين سحاة صلوت أوغويتا زمعت زياب كن مخاف تقباركم بقال بحسابكم بكل واساتنا زحات احنا ايو تسخار روحون مفكر سبن سلازخونكا من انت تقدس مكالكا تعرقنا دقلنا واملك سلام كن حاضر سلام او تيتابنا ازانا يرقاس غزينا خب كل ጭንቀትና ጻግበረና ካብ ኩሉ ክፋትን ካብ ኩሉ ፈተና ጸላን ክሕልወና ኻናይ ሰላም መልአክ ካላ አኸልና ብጸጋም ብርህራያን ተመፍከር ሰብ ዝኾነ ሓደ ወድኻ ኮይታናን አምላኽናን መድኃናን ኢየሱስ ክርስቶስ ትቡኡን ምስኡን ክብርን ውዳሴን ግርማን ዘለካ ማርያም ዝኾነ ህይወት መንፈስ ቅዱስን ምስጋና ይግባእካ ሕጅን ዘለዓለም ዓለምን አሜን ድሕሪ ነፍሲ ወከፍ ሰዓት ዝጽለት ጸሎት ወጎይታ መሐረና ረትካውን አብዝሐልና ኦ አም ነፍሲ ወከፍ ሰዓትን ጊዜን ኣብ ሰማይን ኣብ ምድርን ብክብረት ዝተገደልካ ክርስቶስ እምን ኣምላኽና በዓል ነዊዕ ትዕግስትን ብዙሕ ምሕረትን ብሰናያት ተመላእኸን ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥብ ንስኻ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትቕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፍኣትን ሓጢአትና ሓደገልና ካብ ኩሉ ክፍእ ሓዘንን ስቅያትን ርዳእና ብህልውናም ቅንቆም ብቅዱሳን መላእኽትካ ሓልወና ናብ ውህደት እምነትካ ነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ فاركام تاب سماي كم دمام على تنجرانا على مهبنا نعم زبدلنا بدلهم كم زحدقنا لهم بدلنا نعوسنا ندقلنا لو فادحنا نعم برافتنا يتتولنا نقثنا حيلن كبر النزل عالمنا تكاين مؤمن وزت يا مريم بناي قدس جبريل ملا سلامتا سلام لك الله وحنا غد نقلي بسقاخون دنقلي خاد جابير تواد كويتا سراوي سلام لك الله السغكان السبرغتي غفرك رسخم رغم تسقى እግዚአብሔር ምሳኺ ኦፍስት ደስበልኪ ኃጢአትና ክሰር የለና ነፍክት ተወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን ክብርን ምስጋናና አምላኽ ይኹን እግዚአብሔር ይስማዓና አሜን አሜን ተጸለየ ጸሎት استمهللنا يوم هللا ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ኩልኹም ህዝበ እግዚአብሔር ነዚ ናይ ሰሉስ ጸሎተ ሰርክን ከምኡውን ትምህርቲ ሃይማኖት አበው ንምትክትታል ጊዜኹምን ስራሕኩምን ኣወሃሂድኩም ብኣንቃ ኣድዎን ባእጥባእትን ትከታተልዎ ዘለኹም እቲ ኣበሳናን በደልናን ዕሽነትናን ከይጸብጸበ ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረዳእና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ንዓኻትኩም ከዓ እቲ ብሕቡእ ዝርኢ እግዚኣብሔር ሰይተ ጻድቃን ኣስበትህታን ይኽፈልኩም አሜን ኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና አሜን ዝኸበርኩም ህዝበ እግዚአብሔር ብፍላይ ከዓ ኣብ መንጎ ዝኣተኹም እዚ ሒዝናዮ ዘለና ሃይማኖት ኣበው እንታይ ዕላምኡ እንታይ ኢና ካብኡ ንረብሕ ንምንታይ ኢና ንዚ ንመሃሮ ዘለና ወይ ነንብቦ ነስተንትኖ ዘለና እንድሕር ኢልና መጀመርያ ነቢያት እቲ እግዚኣብሔር ዝገለጸሎም ክወርድ እዩ ክውለድ እዩ ክስቀል እዩ ክመውት እዩ ክብጀወና እዩ ከድሕነና እዩ ኢሎም ብመንፈስ ቅዱስ ዝንበይዎ ዝነበሩ ትንቢት ጎይታና ኢየሱስ ክርስቶስ ኣብ ሰዓቱን ግዚኡን ብኸመይ ከም ዝፈጸሞ ጎይታ ኢየሱስ ክርስቶስ ምስ ፈጸሙ ከዓ ሐዋርያት ከመይ ገሮም ምሂሮሞ ከመይ ገሮም ነቲ እምነት ኣቂሞሞ ብድሕሪኡ ኣብ ዘበኖም ኣብ ጉባኤታት ዝነበረሉ መናፍቃን ክመፁ ከለዉ ከመይ ገሮም
يردؤوم نيروم نتناي بولي ناي في حديثين كيدان أوها هيدون كم يقروم يردؤوم نيروم نتي صلوت هاي مانو تامكنيو نتي نكحجن سرعة بتخسيان كم يقروم أقيمومو أزيز قلت لنا مالتي سلازي أب وريت مستنبنا بحديث كيدان بحديث كيدان مستنبنا عمل الأغتاد مستنبخا أبوتات قدس بيت رسيان كابز بلون دابلنا نريو زلنا مالتي سلازي نفس وكف نباب قزر مستنبت بدحرياتها تقسم مسألة تقال كم يقروا ما وها هي دموات مبتات نزيز حق زلنا مالتي من البات حدث تزاعتهم نتليهم أبز حلفك زينا معرف عسران حموشن هيمانة أبو أب قزر عسران حدن ينات طويلنا لومي كاب عسران كلتن ينا هنجمر نا كساب عسران 4 زلو حاد موكسي غير له بحن 7 تقليلو قداميتي ملأخت بيتروس معرف كلته قزر عسران حدن كساب عسران حموشن زلو أبونا أبي ملاك سلام كم بقولنا هيمانة أبو معرف عسران حموشن قزر عسران كلتن أيقونن دو نجزابير قال سجا نزلباسو دك أسبقوا بؤو نحمام زسعرلو زي موت هيوت علوه نسو بتزلبوت سجا زحممن سموتن وزر عسران سلستن نجزابير أملاخنا نتب بحر يوسجا زي بلو ملكوت حممن موتا قبلوس عينايو نزز مسل ناي عمس كحدت ملكوت زي حممن زي موتني جناخه بتخابانا زوسر سجا نملكوت حمامن مواتن قبرو جناخه بتخابانا زوسر سجا نملكوت حمامن مواتن قبرو نسجنا حمامن موتن زتقبل بتز توحدو سجو بينو إيو وزر عسران 4 ولد بملكوتو زي حمامن زي موتني قبلو يقبع اقوادا كاب سجا خي تفليه مسأب معر إيو بسجاون بدحر تنسايا وزي حممن زي موتن كونه باركس إنه بزي مثل الله حدا إجزابير قاليو كمي ما إنتانا يلو نبعلو زي سرعو سرعات عصرون نخنسعب أرأي واحد يقلنا إيو قداميتي ملكت بيتروس معرف كلته خاب قصري عسران حدن كساب عسران حمشتن نزيخم تتصوعهم أما كريستوس كامن تأثروا كتسعبوا أرأيا حد يقولكم من تاخو مكرات أقبه عطيات زي قبره تنكلون أبعفو زي ترخبه مصرفو ملسو زي ترفه مكرام ساعت قبوه قاا نتبغنعنا زفرد نقرو أحلفو حبنبر زي فرارحي نحطيات موت ناس نصدكم انت ننبر نسبعلو نحطياتنا أبسقاو أبعنت أي تصرو بغسليكم زحوكم كم التباررا أباقي نركم إخم أمو حجقنا نابتي قواساكمن حلاو نفساتكمن تمليسكم اللخوم قال هيوت يسمع لنا بنا آمين. أدينا ممهر سارة وانجيل يوحنس معرف 10 وكلته كاب عسران 4 كساب عسران حموشن حبتنا رزنت إبراويان معرف 4 كاب 10 كساب 10 نباب قصر عسران حموشن فرسرناي عمدر وديقا انت زي موتت بزح يغريتا فرسرناي عمدر وديقا انت موتت بزح فريات فري قومد ما نسونو كله قبر السبنت من تخفلسم بالسقات رأيه كم تسرعات دما نقرو قلت خونه اتسقا زي بلو نخلو قبر سقا سعاره اتزي حمم دما بحمام دكسب حممه اتزي موت كأن موت سعاره أدينا ممهر سارة سوري أبوي مرقيت هرة وإنجيل يوحنس معرف 10 تغلته قصر أسران 4 كساب أسران 5 فرسر ناي نام مدري انت زي ودقتن زي موتتن بينا يا تنبر انت موتت قنا بزح فرا كم تفري
بحقي بحقي بلكم ኣለኹ ንህይወቱ ዝፈትዋ ከጥፋኣ እዩ እቲ ንህይወቱ ኣብዛ ዓለም እዚኣ ዝፀልዓ ግና ንዘለዓለም ህይወት ክህልዎ እዩ ኣሜን ቃል ህይወት يسمعلنا ዕብራውያን ምዕራፍ 4 ካብ 14 እስከ 16 ደጊም ብዘይ ሓጢኣትሲ ብኩሉ ከምዚ ከማና እተፈተነ እዩ እምበር ብድኻምና ክድንግፀልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብይ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወናስ ምእማንና ነፅነቅ ስለዚ ምሕረት ምእንቲ ክንቅበል ብግዜ ፀበባን ንረድኤትና ዝኸውን ፀጋ ክንረክብ ብትብዓት ናብ ዝፋን ፀጋ ንቕረብ آمين آمين ቃል ህይወት يسمعلنا ቃል ህይወት يسمعلنا ኣቦና ምርጌታ ከመይ ምስኹም ኩልኩም ኣትየ ኣለኹም መኣዛ ክብሪ ምስጋና ንመድሃኒዓለም ይኹን الراي مأذا قدسان حفتنا وقع سلام مساخي وقع سلام أتخي ኣሜን ብሩኽ ምሸት آمين آمين نخلحنا الراي كساب 29 ሓደ ሞከሲ ይገይርሉ ዘሎ ሓውና ዶክተር ጽጋብ ወንጌል ዮሐንስ ምዕራፍ 1 ካብ 1 ክሳብ 14 ኣዴና ኤልሳቤጥ ገላትያ ምዕራፍ 4 ቁጽሪ 4 ግብረ ሐዋርያት ይልና ሮሜ ቀዳማይ ካልኣይ ቆሮንቶስ ይልና ገላትያ ንብል ማለት እዩ الراي نباب وزر 26 نساب لبو منفسيو نسو مستا أبسقو زلا نفسو حدا إيو بزح عوان دما نتي أوشت سبنا دك سب زلو حمام سقا يبرتعيو وزر 27 ويتا ملأخت زخون እግዚአብሔር ነፍስ ዘላቶ ስጋ እተዋህዶ ምስኡ ከዓ ሓደ ኣካልን ሓደ ህላውያን እንተኾነ ሰብ ኮይኑ ከዓ እንተተራየ ከመይ ኢሉ ብህላውየ መለኮቱ ሓመመ ሞተ ይበሃል ፍጹም ስሕተት እዩ ንዕኡ ኸቶ ከምዚ ዝበለ ግብሪ የብሉን ነዚ ከምዚ ዝኣምን ወይልኡ ከመይ ኣዝዩ ዓብይ ናይ ክሕደት ዓመፅ እዩ ቁፅሪ 28 ግና ብህላው የመለኮቱ በዘይ ሕማም በኩሉ ዘመን ሰዓሪዩ ከመይ ዘይ ሓምም ንሱ በይኒዩ በዘይ ምፍልላይ ምስጋ እኳ እንተተዋሃደ ሓማም ስጋ ስለ ዝለበሰ መለኮት ንዘለዓለም ዘይመውት ህያው እዩ ኣብኡ ምንም ኣይተወሰኾን ብህላው የመለኮቱ ዘይ ሓምም ዘይመውት እዩ ከምቲ ጽሑፍ ዝብሎ ስጋ ሰብ ተዋሂዱ ሰብ እኳ እንተኾነ ንሱስ ንዘለዓለም ፍጻሜ ዘይብሉ ህያው እዩ ብድሕራይ ዘመን ስጋ ሰብ ዝተዋሃደ ድማ ንሱ እዩ ስለ ቃላቱ እግዚአብሔር ዝተመስገነ ይሁን አራይ አሁና ዶክተር ጽጋብ ወንጌል ዮሐንስ ምዕራፍ 1 ካብ 1 ክሳብ 14 الراي حاونا دكتور كفلاي تعمكم دخون وانجيل يوحنس معرف حدا خاب حدا سبع 14 يقريت أبونا يتعمنني الراي ما ذاك بس الراي تمني تحبتنا غزلي قاتل وانجيل يوحنس معرف 4 كاب حدا ساعة 14 دنيا ጎይታ ከዓ እቶም ፈሪሳውያንቲ ኢየሱስ ካብ ናይ ዮሐንስ ዝበዝሑ ደቂ መዛሙርቱ معرف حدا تمني تحبتنا وانجيل يوحنس معرف حدا خاب حدا سبع 14 طيب كيا تمني تحبتنا
الرأي أوصياتا مثل الله مثلني تمنيت حبتنا وانجيل يوحنس معرف حدا كاب حدا 17 قال بمجمرتا نبره قال دما بأملاخ نبره اتقالون أملاخ نبره إذا بمجمرتا بأملاخ نبره بو كل خانة كابت زخانة زبلة دما بزي وزخانة يلبون هيوت هاو نبرت تا هيوت كابرهان سب نبرت برهان وناب سلمات يبرس سلمات جناي حازون يوحنس اسمه سبعي كاب أملاخ تليخو تنسى كلهم بقونا بأمنات من تخبصحو بزعبا برهان كمسكر نسون مسكر مسا بزعبا برهان داخ مسكر مسنبر نسوس برهان اي نبرن اتن نفس وكف سب زبره برهان حقنا بعالم يمس نبره عالم اب عالم نبره عالمون بأخنت عالم قناي فلتتون نابتهم ناتو مسأتهم ناتو خاي تقبلون نتهم تقبلوا زبلوا كلهم بسمون زعم نقنا ولد أملاح كهون مسلها بهم نساتهم كاب أملاح مبر كاب دم ويكاف فقاد سجا ويكاف فقاد سبعي زي تولديهم اتقال سجا هنا سجان حكن ملي وخاب أنا حادره كبرت دما خم كبرنا يتحد ودنا بور أنا سلقالات وجزابي هرستمس جنا يهون أدينا إلسابيت مرة نعم مونغوك يحنت أنيحة وترديني تمني تحبتي قالاتي أربعة أربعة تنديت مثل حقي 4 بحنساب الواو هو جيزيو مس بطحي هو أملاخ نتهم أب تحتي سلطان حقي زنبرو ما أنتي كدحن نحناون ناي ولدنت سلطان ما أنتي كنركب نتي كاب سبيتي زتولده سبيتي هو زتولده أب تحتي حقون زقارد يوفى زحادرة أب تحتي حقون زحادرة وفوق وكن لك أغيدك أزيد و... ودي أملاخ ولود سلة زخونكم إيو أتي أبو إلو زي تصوع منفس قدوس ناب لبخم لأخو قال هو دقيم ولد أملاخ هو قال هو تهدينا سبب قال هو يسمع لنا تودي هو قال هو يسمع لنا يرأنيو زي ما تحق هو قدوس كذا دقق قال إيه هو الرأي إيش سوري يكرته جميل حبتنا ترحس أسملاش يوحنس وانجيل معرف 4 كلتن حبتنا تمنيت جلاتيا معرف هذا كاب شمونت حساب 10 حبتنا الأولى قدامي تيموثاوس معرف 4 قصري 10 الرأي نباب قصر 3 نسوس علم كي تفترة بملآت زنبرة إيو نقول دما زحل إيو نملا أعتقد ما مفتارو ملكوت إجزابير أبو بزي لوت هلاوية أبو الله نعو من السماء ولوها أبون مس منفس قدوسن مس جانا يهون سلس قدوس بخل جبري معره إيو وتر 3 حدن فطور أيقونن أي لوتنيو انتو أي في السامية يقولون 3 جز 3 أكل 3 ملك خون كله بهلاوية حدا ملكوتي 3 كلتن بزيزي خال هيمانوت زحسب انتلو نزل عالم وجوز يهون قصر 3 بتي أبيت لهم كاب قدس رنجل مريم مستولدة سب زهون إجزابير قال زي أمن سب انتلو بقالنا وجوز يهون أمين نقول سب بزبالة سدما نتوم حرياتو زد حنا إمو ويتنا يسوع كريستوس إجزابير قال صادقن قدوسن نزل عالم هوتن إيو سلقالات وجزائر سمسكنا يخون حتى ناتر حساس باش الرشة يونجل يوحنس 4 معرف 4 كنت عندي حق نبي سبحان الله
እሺ ናታ ሰበይቱን ደገምሲ በዓላትና ደኣ ንሱ ብሓቂ ክርስቶስ መድሓኒና ዓለም ምዃኑ ሰሚዕና ፍሊጥና እምበር ኣይ ብዘረባኽን ኢና ንኣምን ዘለና ይብልዋ ነበሩ። الهوت يسمع لنا حبتنا تمنيت ناباخي እሺ ገላትያ ምዕራፍ 1 ካብ 8 ክሳብ 10 ግናኸ ንሕና እኳ እንተኾንና ወይስ መልኣኽ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኸልኩም ንሱ ውጉዝ ይኹን። ከምቲ ቅድም ዝበልናዮ ሕጂ እውን ከም ብሓድሽ ብዘይ እቲ እተቐበልኩምዎስ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን እብል ኣለኹ። ሕጂ ኸ ንሰብ ዶ ወይስ ንኣምላኽ እየ ባህ ዘብል ዘለኹ? ወይስ ንሰብ ክሐጉስ ድየ ዝደሊ ዘለኹ? ገና ንሰብ ክሕጉስ እንተዝብሲ ባርያ ክርስቶስ ኣይምኾንኩን ነይረ። الهوت يسمع لنا حبتنا الأولى አቤት አቦና ቀዳማይ ጤሜጦስ ኣብ ምዕራፍ 4 ቁጥሪ 10 በቲ ንኩሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንፅዕርን ዘሎና። الهوت يسمع لنا زي حبتنا ما أزا قدسان تنبيت إسياس 53 قزري شوعته خساب شمونته أبونا بملاك السلام قبر هاريات معرف شمونته قزري 33 نباب قزر 24 نا إجزابير أب قاليو نا يتزو أب نا بحري هلاوي اللوو ناي قدس ولد واحد قدم مفتار ملائكتي لدوتو نخغلصو زي كعلنايو كمي كمت نبي إسياس هذا قال لدوتو خفلت أي خلني زبولو إيوي ناباغي ما أزا قدسان ربنا تنبيت إيساس 53 شوعة شمونتن وعتين شمنتن هو صبو الركبنا أملاها أمين مكرات أجابة رأسو أوارده عفون أكفتن كمتينا محردي زخب كنشل كمتا أبقدمي مغزتا سق التبل بقي عفو أكفتن كاب طقعتن فردن توسده كام مدري هيوانن كم التقرصه كم توم ولدؤ من حسبه بمخنيات جبن حزبي تقذفه الهوت يسمع لنا ግብረ ሐዋርያት ምዕራፍ 8 ቁጥሪ 33 ብምውራዱ ፍርዱ ተሳዕረ ህይወቱ ካብ ምድሪ ተመንቅሳ እያ እሞ ንወለድኡ መን ከዘንትዎ ይኽእል? ቃለ ህይወት يسمع لنا أدينا ممهر سارة مزمور داويد 33 قزري 6 حبتنا رزنت وانجيل يوحنس معرف 1 قزري 4 حبتنا ترحاس اسملاش قولاسيوس معرف 1 خاب 15 خاب 17 حبتنا تمنيت إبراهيم معرف 1 خاب 3 خاب 14 نباب قزر 35 نእግዚአብሔር ኣብ ኩሉ ብኡ ካብ ዘይነበረን ዘይርአን ዝርአን ኣብዛ ዓለም ዘሎን ዝመጽእን ዝፈጠረ ቃሉ እዚ እዩ። ካብቲ ዝተፈጥረ ብዘይክኡ ሓንቲ እኳ ዝተፈጥረ የልዎን። ናባኸን ኣዴና መምህር ሳራ ረቢ መርጌታ መዝሙረ ዳዊት ምዕራፍ 33 ቁጥሪ 6 ሰማያት ብቃል እግዚአብሔር ብዘሎ ሰራዊቶምን ብስትንፋስ አፉ ተገብሩ። الهوات አሜን። ተናረዘ ወንጌል ዮሐንስ ምዕራፍ 1 ቁጥሪ 4 ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት። الهوات يسمع لنا ዕብራውያን ምዕራፍ 1 ካብ 2 ክሳብ 14
أبزن كدم دحروت مع كدم على إيش يعني حبتنا ترحاس اسملاش قلاسيس معرف حدا خب 15 17 شوعات هراي الأولى حبتنا تعمكي قلاسيس معرف حدا خب 15 17 شوعات هرشي كوتابن هراي أوراتيوس هاي كحجزاك الأولى حتى هرش أب سينيا هراي أوراتيوس معرف حدا خب 15 17 شوعات نسو ملكع تزير أملاخ بخرو كل فتراتي أب سماياتنا مدرن زلو زرعن زيرعن زفانات كون ويس قويتنت حلقنت ويس سلطانات كله بقول تفتيري علمه كله بقول نعوني تفتره نسو خا قدم كله كلون بقول قيم له سلغالات እግዚአብሔር ተመስገነ ይሁን ናባ ከተመን ተሐፍተነ ገላትያ ምዕራፍ 1 ካብ 2 ክሳብ 14 ኣብዘን ዳሕረዎት መዓልታት ንኣና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ንሱ ናይ ክብሩ ነፀብራቕን ቅርፂ ባህሪኡን ከሎ ኩሉ እውን ብሓይሊ ቃሉ ፀዊሩ ከሎስ ምንፃሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ካብቶም መላእኽቲ ብዙሓት ዝበልፁ ስም ብዝወረሶ መጠን ክሳዕ ክንድዚ ካባታቶም በለፀ እስኪ ካብ መላእኽትኸ ንመኖም እዩ ንስኻ ወደይ ኢኻ ኣነ ሎሚ ወለድኩኻ ከም ብሓድሽ ድማ ኣነ ኣቦ እኾኖ ንሱ እውን ውሉድ ይኾነኒ ዝበሎ ከም ብሓድሽ ድማ ነቲ በኹሪ ናብ ዓለም ከእትዎ ከሎ ኩላቶም መላእኽቲ ኣምላኽ ይሰግድሉ ይብል ብዛዕባ መላእኽቲ ከዓ መላእኽቱ ንፋሳት ኣገልገልቱ እውን ሃልሃልታ ሓዊ ዝገብር ይብል ብዛዕባ ወዱ ግና ኣታ ኣምላኸይ ዝፋንካ ንዘለዓለም ዓለም ይነብር በትሪ መንግስትኻ እውን በትሪ ቅንዕና እያ ጽድቂ ፈተኻ ዓመፃ ከዓ ፀላእካ ስለዚ እግዚኣብሔር ኣምላኽካ ሓለፋ ብፆትካ ብዘይቲ ሓጎስ ቀብኣካ እዩ ዝብል ድማ ጎይታይ ንስኻ ካብ ቀደም ንምድሪ ሰረትካ እያ ሰማይ እውን ግብሪ ኣእዳውካ እዮም እዚኣቶም ክጠፍኡ እዮም ንስኻ ግና ትነብር ኩሉ እውን ከም ክዳን ክበሊ እዩ ከም ዓለባ ድማ ክትጠቕልሎ ኢኻ ክልወጥ እውን እዩ ንስኻ ግና ከም ቀደምካ ኢኻ ዓመታትካ እውን ኣይክውዳእን እየን ይብል እስኪ ካብ መላእኽትኸ ንመኖም እዩ ንፀላእትኻ መርገፅ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ ዝበሎ ኩላቶም ዶ ነገልግሎት እቶም ምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኮኑን የቕሬታ ቡና ወልዐት ጫውጫው ኢሎም ገቢሾም ወዲ ሰገም የለን ታን ጫውጫው ሳድቀና መዝሙርና ሰገም የለን ድሃን ቃለ ህይወት የስማዓልና ሓብትና መዓዛ ቅዱሳን ወንጌል ዮሐንስ ምዕራፍ 8 ካብ 40 ክሳብ 45 ሓብትና ፍረ ወይኒ ዝጥዕመክ እንተኮይኑ ምልክት ግበርለይ ሰምዕና እንተሊኺ ኣራይ ኣቦና ብመላከ ሰላም ቀዳማይ መልእኽቲ ዮሐንስ ምዕራፍ 3 ካብ 8 ክሳብ 10 ቁፅሪ 36 ዲያብሎስ ካብ ጥንቲ ቀታል ነፍሲ ሰብ ስለ ዝኾነ እግዚአብሔር ኣብ ዳሕረዋይ ዘመን ምእንቲ መድሓን ዓለም
ዝለኣኾን ንግብሪ ዲያብሎስ ክድምስስ ዝገበሮን ነዚ እዩ ስለ ቃላቱ እግዚአብሔር ዝተመስገነ ይሁን ቅዱሳን ሕረ ኣቦና ዮሃንስ ወንጌል ዮሃንስ 8 ካብ 4-5 ሕጂ ግና ንዓይ ካብ ኣምላኽ ዝሰማዕክዎ ሓቂ ንዝነገርክኹም ሰብኣይ ክትቀትሉኒ ትደልዩ ኣለኹም ኣብርሃም ከምዚ ኣይገበረን ንስኻትኩም ግብሪ ኣቦኹም ደኣ ትገብሩ ኣለኹም በሎም ንሳቶም ንሕናስ ካብ ምንዝርና ኣይተወለድናን ሓደ ኣቦ ኣለና ንሱ ከዓ ኣምላኽ እዩ በልዎ ኢየሱስ በሎም ኣነ ካብ ኣምላኽ እየ ዝመጻእኩን እሞ ንሱ ደኣ ልኢኹኒ እዩ እምበር ባዕለይ ኣይመጻኹን ስለዚ ኣቦኹም ኣምላኽ እንተዝኸውንሲ ንዓይ መፍቀርኩምኒ ነርኩም ስለምንታይ ከ ኢኹም ዘረባይ ዘይተስተውዕሉ ቃለይ ክትሰምዑ ስለ ዘይኮነልኩም እዩ ንስኻትኩም ካብቲ ኣቦኹም ዲያብሎስ ኢኹም እታ ትምኒት ኣቦኹም እትገብሩውን ትደልዩ ኣለኹም ንሱ ካብ መጀመርታ ቀታሊ ነፍሲ እዩ ሓቂ ኣብኡ ስለ ዘየልቡን ኣብ ሓቂ ኣይጸንዐን ሓሶት ክዛረብ ከሎ ካብ ርእሱ እዩ ዝዛረብ ሓሳዊ እሞ ንሓሶቱን ኣቦኣ እዩ ንዓይ ግና ሓቂ ስለ ዝነገርኩ ኣይተኣምንኑን ካባኻትኩም ብሓጢኣት ዝረትዓንኸ መን ኣሎ ሓቂ ዝዛረብ ካብ ኮንኩ ስለምንታይ ደኣ ዘይተኣምኑኒ ዋይ 45 ሓሊፈ ሶሪ ቦናይ أجمل የለን ቃለ ሕይወት የስማዕልና ቀዳመይቲ መልእክቲ ዮሃንስ ምዕራፍ 3 ካብ ቁጥሪ 8 ክሳብ 10 ዲያብሎስ ካብ መጀመርታ ኃጢአት ይገብር እዩ እሞ ኃጢአት ዝገብር ካብ ዲያብሎስ እዩ ወዲ ኣምላክ ከዓ ግብሪ ዲያብሎስ ምንቲ ኸፍርስ ኢሉ እዩ ነዚ ተገልጸ ካብ ኣምላኽ እተወልደ ዘበለ ዘርኡ ኣብኡ ይነብር እዩ እሞ ኃጢአት ኣይገብርን እዩ ካብ ኣምላኽ ስለ ተወልደውን ኃጢአት ክገብር ኣይኮነሉን እዩ ጽድቂ ዘይገብርን ንሓዉ ዘይፍቅርን ካብ ኣምላኽ ኣይኮነን ውሉድ ኣምላኽን ዲያብሎስን በዚ እዮም ዝግለጹ ቃለ ሕይወት የስማዕልና ሶሪ ቃለ ሕይወት የስማዕልና ኣዴና መምህር ሳራ ትንቢት ኢሳያስ ምዕራፍ 7 ቁጥሪ 14 ሓብትና ረዘነት ወንጌል ሉቃስ ምዕራፍ 2 ካብ 1 ክሳብ 11 ሓብትና ትርሓስ ጥዕመክ ደኸውን ትርሓስ ኣስመላሽ ኣራይ ሓብትና ትምኒት أبيت الله بنا ወንጌል ሉቃስ ምዕራፍ 2 ሶሪ ማቴዎስ 1 ካብ 18 ክሳብ 25 ስጋ ዘይነበሮ ንባብ 37 ቁጥሪ 37 ስጋ ዘይነበሮ እግዚአብሔር ቃል ናባና መጸ በፈቃዱ ድማ ካብ ቅድስት ድንግል ማርያም ስጋ ለበሰ እቲ ዝተዋህዶ ስጋ ከዓ ነፍሲ ልቦና ዘለዎ እዩ ማሕተም ድንግልና ከይረሓወን ከም ኩሉ ልደት ደቂ ሰብ ከዓ ካብኣ ተወልደ በጭርቕቲ ጠቕለልዎ ኣብ መብልዕ ማልክዓ ኣደቀስዎ ኣዴና መምህር ሳራ ረበይ መርጌታ መጽሐፍ ኢሳያስ ምዕራፍ 7 ቁጥሪ 14 ስለዚ እግዚአብሔር ባዕሉ ተእምርቲ ክህበኩም እዩ እንሆ ድንግል ክትጠንስ ወዲ ከዓ ክትወልድ እያ ስሙውን አማኑኤል ክትሰምዮ እያ አሜን ቃለ ሕይወት ሓብትና ረዘነት ሉቃስ ምዕራፍ 2 ካብ 1 እስካብ 11 ልደት ኢየሱስ ክርስቶስ ኮነ ድማ በቲ ቅነ እቲ ኩሉ ዓለም ክጽሕፍ ካብ ቄሳር ኣውጉስጦስ ትእዛዝ ወፀ እዚኣ እታ ቀራኒዎስ ኣብ ሶርያ ተሸይሙ ከሎ ዝኾነት ቀዳመይቲ ጽሕፈት እያ
ሽዑ ነፍሲ ወከፍ ክፀሓፍ ኩሉ ናብ ዓዱ ኸደ ዮሴፍ ድማ ካብ ቤት ዳዊትን ካብ ዓልየቱን ስለ ዝነበረ ካብ ገሊላ ካብ ዓዲ ናዝሬት ምስታ ጠኒሳ ዘላ ማርያም ሕፂቱ ናብ ቤተልሔም እትበሃል ዓዲ ዳዊት ናብ ይሁዳ ክፀሓፍ ወደየበ ኮነ ድማ ኣብኡ ከለዉ ግዜ ሕርሳ በፅሐ በኹሪ ወዳ ወለደት ብዓለባውን ጠቕለለቶ ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ ምብልዕ ማላ ደቀሰቶ ኣብታ ምድሪ እቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ መልኣኽ እግዚኣብሔር ከዓ ኣብ ጥቕኦም ደው በለ ክብሪ እግዚኣብሔር ኣብ ዙርዮም ኣብርሀ ብዙሕ ፍርሃት ከዓ ፈርሁ እቲ መዓልቲ ከዓ ድማ እንሆ ሎሚ መድሓኒ ዓዲ ዳዊት ተወሊዱልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ ንኩሉ ህዝቢ ዝኸውን ዓብይ ሓጎስ ኣበስረኩም ኣለኹ እሞ ኣይትፍርሁ ምልክት ድማ እዚ ይኹነልኩም ኣብ መብልዕ ማል ብዓለባ ተጠቕለለ ሕፃን ደቂሱ ክትረኽቡ ኢኹም በሎም ቃለ ህይወት ይስማዓልና ራይ ኣብተና ትምኒት ወንጌል ማቴዎስ ምዕራፍ 1 ካብ 18 ክሳብ 25 ልደት ክርስቶስ ከምዚ እዩ ኣዲኡ ማርያም ንዮሴፍ ተሓፅያ ከላ ከይተራኸቡ ብመንፈስ ቅዱስ ጠኒሳ ተረኽበት ዮሴፍ ሕፁያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ገፃ ኣይፈተወን ንሱ እዚ ክሓስብ ከሎ እንሆ መልኣክ እግዚኣብሔር ብሕልሚ ተረኣዮ ከምዚ ኢሉ ዮሴፍ ወዲ ዳዊት እቲ ሕፅይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እሞ ንምውሳዳይ ትፍራህ ወዲ ክትወልድ እያ ንሱ ከዓ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክትሰምዕ ኢኻ እዚ ኩሉ እቲ እግዚኣብሔር ብነቢ እተዛረቦ ክፍፀም ኮነ ከምዚ ዝብል እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ከዓ ኣማኑኤል ክብልዎ እዮም ትርጉሙ ኣምላኽ ምሳና እዩ ዮሴፍ ካብ ድቃሱ ተንሲኡ መልኣክ እግዚኣብሔር ከም ዝኣዘዞ ገበረ ንማርያም ሕፂቱ ወሰዳ በኹሪ ወዳ ክሳዕ እትወልድ ከዓ ኣይፈለጣን ስሙ ድማ ኢየሱስ ሰመዮ ቃለ ህይወት ይስማዓልና ኣብተና ልኡላ ኣብተና ልኡላት ራይ ወንጌል ሉቃስ ምዕራፍ 2 ካብ 1 ክሳብ 10 ሓረሽ መዓዛ ቅዱሳን ፊልጵስዩስ ምዕራፍ 2 ካብ 5 ክሳብ 11 ራይ ኣቦና ብመልኣከ ሰላም ቀዳማይ ጢሞቴዎስ ምዕራፍ 3 ቁፅሪ 16 ንባብ ቁፅሪ 38 እቲ ኩሎም መላእኽቲ ሰማይ ዘመስገንዎ እዚ እዩ ንሱ ስጋ ዝተዋሃደ መልክዕ ሰብ ዝወሰደ ኣምላኽ እዩ ምስ ደቂ ሰብ ኮነ ሰምዐ ተኣዘዘ ክሳዕ ሞት ድማ በፅሐ ሞት እውን ኣብ መስቀል ነበረ ልኡላ ናባኸ ሓረይ ኣቦና ሉቃስ 2 ካብ 1 ክሳብ 20 ልደት ኢየሱስ ክርስቶስ ኮነ ድማ በታ ቅንእቲኣ ኩሉ ዓለም ክፀሓፍ ካብ ቀስሩ ኣጎስጥስ ትእዛዝ ወፀ እዚኣ እቲ ቀርኔዎስ ኣብ ሶርያ ተሸሚዩ ኮነ ኩሉ ዝኾነት ቀዳሚት ፅሕፍቲ እያ ሽዑ ነፍሲ ወከፍ ክፅሕፍ ኩሉ ነናብ ዓዱ ኸደ ዮሴፍ ድማ ካብ ቤት ዳዊትን ካብ ዓሌት ስለ ዝነበረ ካብ ገሊላ ካብ ዓዲ ናዝሬት ምስታ ጥንስቲ ዘላ ማርያም ሕፂቱ ናብ ቤተልሔም እትበሃል ዓዲ ዳዊት ናብ ይሁዳ ክፅሕፍ ደየበ ኮነ ድማ ኣብኡ ከሎ ግዜ ሕርሳ በፅሐ በረኻ በኹሪ ወዳ ወለደት ብዓለባ ጠቕለለቶ ኣብቲ ምሕደሪ ኣጋይሽ ስፍራ ስለ ዘይነበራ ድማ ኣብ መብልዒ ማል ኣደቀሰቶ
ኣብቲ ምድሪ እቲ ብለይቲ ሚሎም ክሕልው ኣብ ምሮር ዝሓደሩ ጓሶት ነበሩ። መልአክ እግዚአብሔር ከዓ ኣብ ጥቅኦም ደው በለ። ክብሪ እግዚአብሔር ኣብ ዙርያኦም ኣብርሀ። ብዙሕ ፍርሃት ከዓ ፈርሑ። እቲ መላእክቲ ድማ እንሆ ሎሚ መድሓኒ ዓለም ዳዊት ተወሊዱልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ ንኩሉ ህዝቢ ክኸውን ዓብ ሓጎስ ኣበስረኩም ኣለኹ እሞ ኣይትፍርሑ። መላእክቲ ድማ እዚ ይኾነልኩም ኣብ መብልዒ ማል በዓል መብልዒ ማል እተጠቕለለ ሕፃን ደቂሱ ክትረኽቡ ኢኹም በሎም። ብዙሓት ሳምራውያን ሰማይ ድማ ብድንገት ምስቲ መላእክቲ ተጸምበሩ። ክብሪ ንኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት እንዳበሉ ንኣምላኽ ኣመስግንዎ። ኮነ ድማ እቶም መላእክቲ ካብኣታቶም ናብ ሰማይ ምስ ደየቡ እቶም ጓሶት ንሓድሕዶም እዚ እግዚአብሔር ዝገለጸልና ክኸውን ነገር ክንርኢ ንዓና ናብ ቤተልሔም ንኺድ ተባሃሉ። ቀልጢፎም ከዓ ኸዱ። ንማርያምን ንዮሴፍን ነቲ ሕፃንን ከዓ ኣብ መብልዒ ማል ደቂሶን ረኸቡ። እዚ ምስ ረኣዩ ብዛዕባ እቲ ሕፃን እተነገረሎም ነገር ኣውረዩ። ዝሰምዕዎ ዘበለ ኩሉ ከዓ በታ እቶም ጓሶት ዝነገርዎም ተገረሙ። ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት። እቶም ጓሶት ድማ ከምቲ እተባህሎም በቲ ዝሰምዕዋን ዝረኣይዋን ኩሉ ንኣምላኽ እንዳኣክበሩ እንዳወደሱን ተመለሱ። ቃለ ሕይወት ይስማዓልና። ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 3 ኣቦና ቅድሚ ኣላ ማእዛ ቅዱስ ማእዛ ቅዱሳን ኣለኹ ስማዕ ዶ? ስማዕ ኣለኹ። ቅፅሊ ፊልጵ 2 ካብ 5 እስካብ 11 እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩምን ይሃልኹም። ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ። ኣጋጣሚ ስጋዕ ታሽሙ 11 ቀዳመይቲ መልእክቲ ጳውሎስ ናብ ጢሞቴዎስ ምዕራፍ 3 ቁፅሪ 16 ብሓቂ እቲ ምስጢር ኣምልኾ ዓብይ እዩ። ንሱ እቲ ብስጋ ተገልጸ፣ ብመንፈስ ጸደቐ፣ ንመላእኽቲ ተረእየ፣ ኣብ ኣሕዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ ዓረገ። ቃለ ሕይወት ይስማዓልና ኣቦና። ኣዴና መምህር ሳራ ቀዳማይ ቆሮንቶስ ምዕራፍ 2 ካብ 7 ክሳብ 10 ሓብትና ረዘነት ቀዳማይ ቆሮንቶስ ምዕራፍ 15 ካብ 54 ክሳብ 56 ሓብትና ትርሃስ ጥዕመክ ድኸውን ሕራይ ሓብትና ትምኒት ካልኣይ ቆሮንቶስ ምዕራፍ 5 ካብ 14 ክሳብ 15 ሓብትና ልኡላ ኤፌሶን 3:9 ንባብ ቁፅሪ 39 እቲ ብስጋ ዝሞተ ጎይታ ክብሪ ብሞቱ ንሞት ዘጥፍአ ንህይወት ከተብርህ ዝገበራ ብስልጣኑ ከዓ ምእንቲ ኩሉ ሰብ ንነብሱ መድሓኒት ዝገበራ እዚ እዩ። በመርጌታ
ቀዳማይ ቆሮንቶስ ምዕራፍ 2 እንዲሁም ኢልኩምኒ ጽቡቕ ኣሎ ኣብዚ ስክሪኑ ንርአ ኣሎ ኦኬ ካብ 7 ክሳብ ካብ 6 እያ ትጅምር ዘላ ኦኬ ምዕራፍ 2 ካብ 6 ይጅምር ኣሎ ክሳብ 10 ማለት ኣራይ እምበኣርሲ ኣብ ማእከል እቶም እኩላት ጥበብ ንዛረብ ኢና እቲ ኣምላኽ ቅድሚ ዘመናት ንክብረትና ዘዳለዎ እቲ ናይ ኣምላኽ ህቡእ ምስጢር ጥበብ ኢና ንዛረብ ዘለና እምበር ጥበብ እዛ ዓለም እዚኣ ወይስ ናይቶም ዝሓለፉ ገዛእቲ እዛ ዓለም እዚኣ ኣይንዛረብን ኢና ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን እንተዝፈልጥዎስ ንጎይታ ክብሪ ኣይምሰቐልዎን ነይሮም ግናኸ ከምቲ ፅሑፍ ዝብል እቲ ዓይኒ ዘይረኣየቶ እዝኒ ከዓ ዘይሰምዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም እቲ መንፈስ ግና ማዕሙቕ ኣምላኽ ከይተረፈ ንኩሉ ይምርምር እዩ እሞ ንዓና ኣምላኽ መንፈስ ገይሩ ገለጸልና አሜን ቃለ ህይወት ይስማዓልና ኣሜን እናረዘነ ቀዳማይ ቆሮንቶስ ምዕራፍ 15 54 56 እዚ ሓላፊ ዘይሓልፍ ምስ ለበሰ እዚ መዋቲ እውን ዘይመውት ምስ ለበሰ ሽዑ እቲ ፅሑፍ ሞት ብዓወት ተዋሕጠ ዝበሎ ቃል ክፍፀም እዩ ወሞት ኣበይ ኣሎ ብልሕኻ ኣታ ሲኦልከ ኣበይ ኣሎ ዓወትካ ብልሒ ሞት ሓጢኣት እዩ ሓይሊ ሓጢኣት እውን ሕጊ እዩ ቃለ ህይወት ይስማዓልና ሃብትና ትምኒት ካልኣይ ቆሮንጦስ ምዕራፍ 5 ካብ 14 በሓንስ ኣለዋ ጽቡቕ ኣሎ እምበኣርከ ሓደ በጃ ኩሉ ሞተ ስለዚ ኩላቶም ሞቱ ካብ ንብሲ ፍቅሪ ክርስቶስ ደሪኽና እሞ እንተተፀለልና ንኣምላኽ ምስ ቀልብና እንተኾና እውን ንኣኻትኩም ኢና ድሕሪ ሕጂ እቶም ዘለው ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ ቃለ ህይወት ይስማዓልና ኤፌሶን 3:9 እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነብር ምስጢር መጋብነት እውን ከመይ ምዃኑ ንኩልኩም ከብረሃልኩም ተዋሃበኒ ቃለ ህይወት ይስማዓልና ኣራይ መዓዛ ቅዱሳን ካልኣይ ጢሞቴዎስ ምዕራፍ 1 ቁፅሪ 10 ኣቦና ብመልአከ ሰላም ቀዳማይ ጢሞቴዎስ ምዕራፍ 6 ካብ 14 ክሳብ 16 ንባብ ቁፅሪ 4 ንሞት ዝሰዓሮ ነቲ ስልጣን ሞት ዝነበሮ ዲያብሎስ ከዓ ብትንሳኤ ዝሰዓሮ እዚ እዩ በይኑ ሰብ ዝኾነ ብመልክዕ ሰብ ብዝተዋሃዶ ስጋ ዝተረኣየ እግዚኣብሔር እዩ እምበር እግዚኣብሔር ዝሓደሮ ሰብ ጥራይ እውን ኣይኮነን ከምኡውን ከም ሓደ ሰብ ካብ ጻድቃን ኣይኮነን ስጋ ሰብ ዝተዋሃደ ኣምላኽ እዩ ንዕኡ ክሳዕ ዘለዓለም ዓለም ክብሪ ይኹን ኣሜን ኣቦና ናተይ ካልኣይ ጢሞቴዎስ ድያ ካልኣይ ጢሞቴዎስ ምዕራፍ 1 ቁፅሪ 10 ቁጥሪ 10 ኣረ ኦኬ እቲ ኣባኻትኩም ዝመስከርናዮ ምስክር ተኣምኑ እዩ እሞ ኢየሱስ በታ መዓልቲ እቲኣ ኣብ ቅዱሳኑ ክኸብርን ኣብቶም ዝኣምኑ ክግረምን ምስ መፀ ቅሬታ መዓዛ ቅዱሳን ካልኣይ ጢሞቴዎስ ምዕራፍ 1 ቁፅሪ 10 ካልኣይ ጢሞቴዎስ ካልኣይ ጢሞቴዎስ ያ ኦኬ ኣራይ ሓደ ቁፅሪ 10 ሕጂ ግና ብምግሃድ መድሓኒናን ኢየሱስ ክርስቶስ ተገልፀ ንሱ ንሞት ዝሰዓሮ ንህይወትን ንዘይምጥፋእን ብወንጌል ናብ ብርሃን ዘውፅኦ ቃለ ህይወት ይስማዓልና ቀዳማይ ጢሞቴዎስ ምዕራፍ 6 ካብ ቁጥሪ 14 ክሳብ 16
كسا مقلاص قويتانا يسوس كريستوس نتتأزاد بزي رسحات منكبن كتحلو أب قدمتن كله ياوز قبر أملاخن أب قدمتي أب أنطيوس إلى أوس صبق مؤمن لتأمنه كريستوس إيسوسن زكالخو بجزياتو زقلصو تبهتصو بينو قا سلطان زلو نقص نقصات قويتا تون نسو بينو زي موت حدث سبقا كتو زي رأيو كرؤيون زي خئل آب زي قرب برهان زنبر نعو كبرن نايزل على سلطان يقولنا أمين آمين. على هوت يسمع لنا. راي سلغالات እግዚአብሔር ዝተመስገነ ይሁን ናይ መዝሙር ጊዜና ሬታ ናይ መዝሙር ጊዜና ኣኺልሎ ስማዕ ኣለኹ ዶ ናይ መዝሙር ጊዜና ኣኺልሎ ንመዝሙር ዝተዳለኹም ምልክት ግበሩለይ الراي فروينا حبتنا يتكحفا بالكلا هاي سمع الله خديه سمع لهم أبونا. الراي فرويني يتسمعنا نلا الراي كالوت فروينا حبتنا ميت كوين كزاني هيك الراي هج أتصل أتصلنا باخ فرويني ميتي غزال الله فرويني سمعنا أنت اللي خميتي خزال الله الراي يتسمعنا نلا فرويني سكالوت المزمور زتعمكن الجلومين እግዚአብሔር በመዝሙር ከነመስገኖ በመዝሙር ከነምልኾ ውዕለት እግዚአብሔር በመዝሙር ክንገልጽ ትብሉ ትብላ دحر ديلا أنا لخو دحر أنا دلا الراي كم محلو تعلقوا تبلنا لا ما زال قدسان حبتنا እግዚአብሔር አገልግሎት كبار ما زال الراي قالوا ما زال حبتنا عدل هبالا زميرن زي فلتا ወይ ዘይፈልጡ ንኻልኦት ዕድል ክህብ ብላላ ራይ ካልኦት ክንዝምር ዝጥዕመና ራይ ትሕትና ይወከፍ ኣዛብ ቅዱሳን ሓብትና ቀፅል ናባኺ እግዚአብሔር ግለጸልኪ آمين الراي كبرنا الله يكون ኣሚን عشيش اللي نصح دم تبل بسم آبن ولد المنفس قدسن حدا أملاك آمين عشيش اللي نصح دم أو إني كاب سلام أفكير النزل عالم يمسكن مدحني عالم ኣሚን هو آمين عفسيس اللي نصح دم أو إني كاب سلام أفكير النزل عالم يمسكن مدحني عالم عفسيس اللي نصح دم أوصيوني خاب سلام أفكيرني زلالم يمسكن مدهان عالم كابتي معدو مسقاسيني بسنسلت حاتيات تاسيري شنكيري وتزي التخس شنكيري وتزي التخس لقليزون بعتك حبس عفسيس اللي نصح دم أوصيوني خاب سلام أفكيرني زلالم يمسكن مدهان عالم حيال كلون دخام مريصو
ኣምላኽ ከሎም ስጋ ተገሊጹ ከድሕነኒ በጃ ኮይኑ ክንዳይ ህይወት ሂቡ ወሲድዋ ሞተይ ኣፍሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂርኒ ዘላለም ይመስገን መድኃኔዓለም ምስ ድኻመይ ሓያል ይኻይልኒ ፍር ሓያል ኣበራቲዕኒ ከም ሙሉእ ቆፂሩ ንጎደሎይ ተስፋ ሂቡ ኣጽኒዕዋ ነብሰይ ኣፍሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂርኒ ዘላለም ይመስገን መድኃኔዓለም ፍቕሪ ፍሉይ ካብ ኩሉ ዝጥዕም ሸኽመይ ጸይሩ ኣምፂኡለይ ሰላም ሕቕ ፍዲኡ ከም ዝጥዑም ህፃን ፈትየ የለኹ ኣብ ትሕቲኡ ምዃን ኣፍሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂርኒ ዘላለም ይመስገን መድኃኔዓለም ክብሪ ምስጋና ንመድኃኔዓለም ይሁን። ቀኒል ያቦና ቃለ ሕይወት ይስማዓልና አሜን። ኩሉ ግዜ ክትዝምርሉ ክተገልግሉ የንብርኪ ኣፍሲሱለይ ንጹህ ደም ኣውፂኡኒ ካብ ጸልማት ካብ ጸላም ኣፍቂሩኒ ንዘለዓለም ይመስገን መድኃኔዓለም ብርግጽ ኣፍሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂሩኒ ንዘለዓለም ይመስገን መድኃኔዓለም ሓራይ ህዝበ እግዚአብሔር እስኪ ነዚ መዝሙርና ምስ ቃል እግዚአብሔር ነተሓሕዞ ምስ ቃል እግዚአብሔር ነተሓሕዞ ብትንቢት ብተስፋ በአካል ብፍጻሜ ኩሉ እቲ ዝኾነ ቃል ኣምላኽ ሕራይ ምልክት ግበርለይ እስኪ ኩሉ ገልግሎትና መዝሙርና ማህሌትና ቅዳሴና ጥምቀትና ቀብርና መርዓና ኩሉ እንታይ እዩ ብቃል እግዚአብሔር እዩ ቀዳመይቲ ኣፍሲሱለይ ንጹህ ደም ምእንታና ክብል ንጹህ ደም ከም ዘፍሰሰልና በቲ ደምቲ ሓሳብና ነብስና ሓሲቡ ሓጢአትና ሓሲቡ መሰል ውልድነት ከም ዝሃበና እዩ ዝገልጽ እሞ ኣበይና ንረኽቦ ነዚ ኣቦና መዓዛ መዝሙር ዳዊት 136 ቁጥሪ 1 እግዚአብሔር ሰናይ እሞ ምሕረቱ ንዘለዓለም ይነብር እዩ እሞ ዳዊት መዝሙር ዳዊት 136 ቁጥሪ 1 136 ቁጥሪ 1 ሕራይ አንብቢያ እስኪ ሕራይ እግዚአብሔር ሰናይ እሞ ምሕረቱ ንዘለዓለም ይነብር እዩ እሞ ኣመስግንዎ ምሕረቱ ንዘለዓለም ይነብር እዩ እሞ ንኣምላኽ ኣማልኽቲ ኣመስግንዎ ቃለ ሕይወት ይስማዓልና መዓዛ ቅዱሳን ሕራይ ካልኦት ሳብ ዘብሉ ቦና ሕራይ ኣቦና ቀዳመይቲ መልእክቲ ጴጥሮስ ምዕራፍ 2 ቁፅሪ 25 ከም ተባረራ ኣባጊዕ ነርኩም ኢኹም እሞ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም ቃለ ሕይወት ይመስገን ቃለ ሕይወት ይስማዓልና ኣቦና ቢመዓት ኣቦና እግዚአብሔር ይደግፍኩም ሉቃስ 1:50 ምሕረቱ ነቶም ዝፈርሕዎ ንውሉድ ወለዶ ይነብር ሉቃስ 1:50 ሕራይ ምሕረቱ ነቶም ዝፈርሕዎ ንውሉድ ወለዶ ይነብር ቃለ ሕይወት ይስማዓልና
الرأي كالوت መሃሌ ሓደ ቁፅሪ 3 ቅብእኻ ምኡዝ ሽቶ ኣለዎ ስምካ ዝፈስስ ቅብኢ እዩ ስለዚ ኣዋልድ ይፈትዋኻ على هوت يسمع لنا مهالي كندايا መሃሌ ሓደ ካብ 3 ኣብ ሰለስተ ካብ ክልተ እውን ፍቅርካ ካብ ወይኒ ይጥዕም እዩ እሞ ብምስዓም ኣፍ ይስዕመኒ ቅብእኻ ምዑዝ ሽቶ ኣለዎ ስምካ ዝፈስስ ቅብኢ እዩ ዘፍሰሰልና ደሙ ኩሉ ናቱስ እግዚአብሔር መስገን ቃለ ሕይወት የስማዓልና አሜን ከምቲ ኣቦታት ቤተክርስቲያን ዝመሃሩና ብሉይ ኪዳን ምስ ረኣዩሲ ብሉይ ኪዳን ጎይታ ኢየሱስ ክርስቶስ ዘይገብሮ ኣይዛረብን እዩ ዝተነበዮ ከዓ ኣየትርፍን እዩ ብኸመይ ፈፂምዎ ኣቦታትና ሃዋርያት ብኸመይ ምሂሮሞ ብድሕሪ ቦታትና ዝሰዓብቲ ሃዋርያት ዝነበሩ ቦታት ከመይ ገይሮም ነቲ ቀኖና ሰሪዖሞ ነዚ ሕግዝ ነዚ ቀኖና ነዚ እምነት ንዝስዕሩ ሰባት ከመይ ገይሮም የረዲእዎም ነይሮም ኢና ንብል ሕጂ ምእንቲ ክጥዕመና እግዚአብሔር መስገን እግዚአብሔር ረዲእና ኩሉ ግዜ ብቃል ኣምላኽ ነስተንትና ኣለና ኣብሲሱለይ ንጹህ ደም ምስ በልና ልክዕ ነዚኣ ዝገልጽ ሓሳብ ኢና ንረክብ ማለት ክንሰግሮ ንኽእል ኢና ማለት እዩ ነዚኣ መወከሲ ምስ ተቐመጥና ኣውፂኡኒ ካብ ጸልማት ንብል ማለት እዩ ከመይ ገይሩ ካብ ጸልማት ኣውፂኡና ኣብ ብሉይ ኪዳን ከመይ ተጻሒፉ ኣብ ሓድስ ኪዳን ካብ ጸልማት ምጻእ ማለት እንታይ ማለት እዩ ታሳልሰይቲ ኣፍቂሩኒ ንዘለዓለም እግዚአብሔር ንዘለዓለም ይዘፍቅር ከምዚ ስለ ዝኾነ ከምዚ ስለ ዝገበሩ ቃለይ ስለ ዝኣበዩ ሓጢኣት ስለ ዝገበሩ ፍቅሪ ኣምላኽ ዘይልወጥ እዩ ከምቲ ናይ ይሁዳ ባዕልሃና ክሳብ መወዳእታ እንደዘይዓፂናዮ ፍቅሪ ኣምላኽ ሕጂ እንታይ እዩ ዝብል ኣፍቂሩ ንዘለዓለም ሕራይ ኣዴና መምህር ሳራሚት ግበራ ቀሬታ እንታ ናይ መወዳእታ ይመስገን መድሃኒ ዓለም ሎሚ ደጋጊምና መድሃኒ ዓለም ከነንብብ ውዒልና ማለት ዝኾነ ሰብ መፂስ እንታይ ይኹም መድሃኒ ዓለም ትብሉ ኣበይ ዝርከብ መድሃኒ ዓለም ኣብ መጽሓፍ ቅዱስ መድሃኒ ዓለም ዝብል ካሎ ዲ ዝብል እውን ክገጥመና ይኽእል ማለት ስለዚ እግዚአብሔር መስገን ኩሉ ትተዋህበ ምስክርነት ብጣዕሚ ጽቡቕ ግን ብንጹር ነየነይቲ ሓሳብ ኢና ንገልጽ ዘለና ክንሪኦ ምእንቲ ኣፍሲሱለይ ንጹህ ደም ይብል ኣፍሲሱለይ ንጹህ ደም ስለዚ ካብታ ኣብ መስቀል ዝገበረልና ውዕለት ኣብ ወንጌል ዮሃንስ ምዕራፍ 19 ቁጽሪ 34 እታ ዓቀይታይ ወተሃደር ማለት እዩ ጎኑ ብኹናት ወግኦ ደምን ማይን ከዓ ወፀይ ደምን ማይ ስለዚ እንታይ ኢና ንብል ዘለና እታ ኣፍሲሱለይ ትብል ዘላ ማለት ብደሞ ዓዲግና ብደሞ ተሻይጡና ብደሞ ኣድሒኑና ብደሞ ሓፂብና ቅድሚ ምባልና ቃል በቃላ እታ ኣፍሲሱለይ ንጹህ ደም መዓስ ይፍሲስልኩም ብኸመይ ይፍሲስልኩም ኣበይ ኣፍሲስልኩም ንዝብል ወንጌላዊ ቅዱስ ዮሃንስ እንታይ ኢሉ ኣብ ዮሃንስ 19:34 እታ ዓቀይታይ ጎኑ ወግኦ ካብ ጎኑ ከዓ ማይን ደምን ወፀይ ክብሪ ንዝኽርስሙን ሽዑ ብወርቂ ብዋይኮነን ብንጹህ ብደም ዓዲግኩም ናብ ዝብል ንኸይድ ማለት ካልኣይቲ እንታይ ዝብል ኣውፂኡኒ ካብ ጸልማት ይብል ኣብ ትንቢት ዝነበረ ኣብ ሓድሽ ኪዳን ብኸመይ ከም ተፈጸመ ኣውፂኡኒ ካብ ጸልማት ሕጂ ጸልማት ክንጠቅስ ኣለና ካብ ጸልማት ምጻእ ከዓ ክንጠቅስ ኣለና ማለት እቲ ትንቢት ኣብ ትንቢት ኢሳያስ ይኻዊ ዝጠቕሶ ወንጌላዊ ቅዱስ ማቴዎስ ምዕራፍ 4 ቁጽሪ 14 ክሳብ 16 እቲ ብነቢ ኢሳያስ ዝተባህለ ክፍጸም ከምዚ ዝብል ምድሪ ዛቡሎን ምድሪ ንፍታልዮም መገዲ ባሕሪ ማዕዶ ዮርዳኖስ ገሊላ ኣህዛብ እዚኦም ሕጂ በቲ ናይ እስራኤል ወይ ናይ ዕብራውያን ናይ ይሁዳ ዘራርባ ደቃ ካብቲ ዝባውንቲ ይሁዳ ቤተ መንግስቲ ቤተ ክህነት ዝባል ዝረሓቐ ቦታታት እዩ ማለት ኣብ ጸልማት ዝነብር ህዝቢ ዓብ ብርሃን ረአየ ኣብ ዓድሞትን ድኒኣን ዝነብሩ ድማ ብርሃን ወጸሎም ክብሪ ንዝኽርስሙ ይኹን ታሳልሰይቲ እንታይ ትብል ኣፍቂሩኒ ንዘለዓለም
እግዚአብሔር ንዘለዓለም የፍቅር ቃል ኣምላኽኩም እዩ ዝብል ማለት ከም ሰብ ዝመኑ ከም ሰብ ፈትዩ ዝጸልእ ባህሪኡ ከምኡ ኣይኮነን ባህሪኡ ማለት ንሕና እንደዘይ ተጠቂምናሉ ነቲ ዘፍቀረና ፍቅሪ እንደዘይ ተጠቂምናሉ ንሕና ኢና እምበር ኣምላኽ ንዘለዓለም እዩ ዘፍቅር ስለዚ ተቓል እንታይ ኣትብል ኣፍቂሩኒ ንዘለዓለም ብግቡእ ክርዳእና ምእንቲ ኣብ ወንጌል ዮሃንስ ምዕራፍ 13 ቁፅሪ 1 እንታይ እዩ ዝብል ጎይታ ኢየሱስ ቅድሚ በዓል ፋሲጋ ካብዛ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበፅሐት ፈሊጡ ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም ክብሪ ንዚ ክርስም ይኹን ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም ስለዚ ኣፍቂሩኒ ንዘለዓለም እታ ናይ መወዳእታ ይመስገን መድሃኒ ዓለም ምክንያቱ እታ መድሃኒ ዓለም ትብል بملأخت ዝተበሰረት ሎሚ መድሃኒት ኣብ ዓዲ ዳዊት ተወሊድልኩም ኣሎ እጅታ ዓለም ትብል መድሃኒት ንኩሉ ዓለም መድሃኒት ዝኸውን ንኩሉ ዓለም ሓጎስ ዝኸውን ንኩሉ ዓለም ብስራት ዝኸውን ሎሚ ኣብ ዓዲ ዳዊት መድሃኒ ተወሊድልኩም ኣሎ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ንዓና ጥራይ ዘይኮነ ነቶም ከም ዝኸማና ዕድል ዘይረኸቡ ንስድራና ንደቅና ንኻልኦትን ከነገልግለሉ ኣብ ንዳሎ ዘለና ግዜ ስለ ዝኾነ ከነዛመዶ ኮለና ነፍስ ወከፍ ጥቕስኸንታ ቦታትና ኣብ ሃይማኖት ኣቦ 5 ጥቕስታት ኣብ ሓንቲ ቁፅሪ ከቐምጡ ከለው ኣየነይቲ ነየነይቲ ቁፅሪ እያ ትጠቅስ ነየነይቲ ለሞም ያምፅዮማ ዘለዉ እታ ጥቕሲ ንመን እያ ትጠቅስ ንኣብነት ኣብ ናይ ሎሚ 39 እቲ ብስጋ ዝሞተ ጎይታ ክብሪ ብሞቱ ንሞት ዘጥፍአ ንህይወቱ ክትበርህ ዝገበራ ብስልጣኑ ከዓ ምእንቲ ኩሉ ሰብ ንነብሱ መድሓኒት ዝገበራ እዚኡ ምስ በለ ቀዳማይ ቆሮንቶስ 2 ግዜ ካልኣይ ቆሮንቶስ ኤፌሶን ቀሪቦም ኣለዉ ማለት ስለ ቃላቱ እግዚአብሔር ዝተመስገነ ይኹን ሓንቲ ካብን ክንወስድ ኢና ካልኣይ ቆሮንቶስ ምዕራፍ 5 ቁፅሪ 15 ካብተን ሎሚ ዝተነባባልና ንምንታይ መይቱልና ንምንታይ ኢና ነንብቦ ዘለና 5:15 ድሕሪ ሕጂ ኢሉ ንዓይን ንዓኹምን ንዓይን ንዓኻን ንዓይን ንዓኽን ንዓይን ንዓኻትክንን ማለት ድሕሪ ሕጂ ቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተይ ናብራና ንርእስና ዘይኮነስ ነቲ ዝሞተልና ጎይታ መዓልታዊ ናብራና ነቲ ዝሞተልና ጎይታ ኸውን ስለ ቃላቱ እግዚአብሔር ዝተመስገነ ይኹን حبتنا مع ذا قدسان زماري ملاخت يسمعلنا كم سمعنا زماري ملاخت يسمعلنا هجي كاب زناي لومي وي كاب زحالفه انتاي تماهرنا انتاي استنتينا وي زلونا حتى هناس زخون رئيتو ناي قبعي تقزي موت تقزينا نتغمل قرب قزي وسيدلكم غريتا راي من البعد حدش نتليهم أبزي بس إحنا زلنا زغرب حتوتات دستنتنا يواستنتنو نقفتا هنست حسابات زي برهالنا كأك برهالنا نحتو زي ناي قبائي جزيئي مالتي قال هو تسمعنا بنا رجيتا أنت ويافتي أدهابكم مني وانجل يوهانس شمونت كابر بعربعن هامشتنسي تي كلتا نجر كم زلو كاب سماي جميركا قاع مدري زمزة نحاسوت أبو نحق أبو مدحنينا يسوع كريستوس نايم نحاسوت أبو خا حجي نحنا أبو إنك نحاسوت أبو خني بكلنا إتا أبو أزيا كبيدات إنما يستنتنا نيري نحساو أبوس تحساوي بقى إلكا كم زي مشالو كاب أفكار نخطوط أو بتعمي زخبدكا مو أب سمايم
نابو حسد كوينو نتهم ملأخت ألف آلاف أسحيتهم السيو أملاخنا يلمو مالتي سيبونا يلمو مالتي مدرون حجي السيو أبونا زبلو خا على ملأتي مالت ملأتي زي كونسي توم نعود سعبو خا السيو استاينا بالولو حجي كل تنقر حيزو خمزة ما تأبقى كاب سماين كاب مدرن أم مدرن أب سماي كوم جيرو أسحيتو أم مدرن خا استيل كا حجي تي أبويلوز أو نعو نتي رقومسي أما مጨረሻ ግን ኩላህና ፍርድ ምስከና ግን ተጣዒስካ ዘይተወፅፈሉ ሰዓታት ዛሃ ነፍሳት ዋላ ተተጣዓሱስ ክምለሱ ኣይክእሉን እዮም እቶም መላእኽትን እቶም ውሉዱ ከዓ ንዑ ዘምልኹ ዘለው ስለዚ ከባድ ሽምያ ኣብ ሰማይ ሒዙ መፅኡ ኢለ ይሓስብ ነይረ እዚኣ የስተንቲነ ካልእ ግን ኩሉ ቃል ሂወት የስማዓልና ቃል ህይወት የስማዓልና መዓዛ ቅዱሳን ሓብትና እንታይ እዮም ዝብል ወለድና ሰብ ብተፈጥሮ ይወልድ በቲ እግዚአብሔር ዝሃቦ ይፋረ ሰብ ብተፈጥሮ ይወልድ ሰይጣን ግን ብግብሪ ይወልድ ስለዚ ሓቂ ዘይኮነ ሓሳባት ክንሓስብ ኮለና ሓቂ ዘይኮነ ዘረባ ክንዛረብ ኮለና ሓቂ ዘይኮነ ስራሕ ክንሰርሕ ኮለና ፈቲና ውልድነት ናይ ዲያብሎስ ተቀቢልና ኣለና ማለት እዚ ሕጂ ታጥንቃቐ ተድልየና ማለት ሕጂ እዚ ኣቦ ሓሶት ተባሂሉ ዘሎ ጥራይ ነቶም ናብ ኣምላኽ ዘይኣምኑ ወይ ኣንጻር ኣምላኽ ዘለው ጥራይ ገርና ከይንወስዶ ምእንቲ ነፍሲ ወከፍና ኣብታ ካብ ሓቂ ወፃእ ዝኾነ ዋላት ንሕና ቀንጠመንጢ ዝመስለና ክፃወተኪ እየ ህዋዘየኩም እየ ከዘናግዕ ኢለ እየ ንብሎ ሓሶት ክንሓስብ ሓሶት ክንዛረብ ሓሶት ክንገብር ኮለና ኣቦነት ናይ ዲያብሎስ ተቀቢልና ኣለና ማለት ምክንያቱ እዞም ሰባት እዚኣቶም ሊቃነ ካህናት እዮም ሌዋውያን ፈሪሳውያን ኣረማውያን ኣይኮኑን ኦሪት ግዝረት እምነት ዘለዎም ሰባት እዮም ማለት ደቂ ኣምላኽ ኢና እዮም ዝብሉ ነይሮም ማለት ክሳብ ጎይታ ኢየሱስ ክርስቶስ ካልእ ተቢዑ ክዛረቦም ዝኽእል የለን ምክንያቱ በቲ ቤተ ሌዋውያን ይኹን በቲ ይሁዳነት ቤተ መንግስቲ ኩሉ ብኢዶም እዩ ማለት ቆሊ ሒሉ ዝጥምቶም ሰብን የለን ማለት ስለዚ ኣብቲ ቤተ ኣምላኽ ለይትን መዓልትን እንዳገልገሉ ከለው ኣብቲ ቤተ ኣምላኽ ከዓኒ ንጹሃት ሰባት ይሓርዱ ነይሮም ማለት በዓል ዘካርያስ ወዲ በራኪስ ኣብቲ ውሽጢ ቤተ መቅደስ እዮም ተሓሪዶም ሕጂ እዞም ሰባት እዚኣቶም ደቂ ኣምላኽ ኢና እዮም ዝብሉ ነይሮም ማለት ምክንያቱ ንሓቂ ክትወፅኡ ኣይኹም ሓቂ ከዓ ሓደ ክተወፅኣኩም እያ ክብሎም ከሎ ንሕና ኣይተገዛእና ንብሉ ሕጂ ከዓ ኣቦና ኣብርሃም ካብ ምዝርና የተወለድና ንሕና ደቂ እግዚኣብሔር ኢና ከምታ ዘስተንተንከያ መዓዛ ቅዱሳን ሓብትና ኣብ 44 ንስኻትኩም ካብቲ ኣቦኹም ዲያብሎስ ኢኹም እቲ ትምኒት ኣቦኹም ክትገብሩ እውን ትደልዩ ኣለኹም ስለዚ እቲ ትምኒት ኣቦኹም ክትገብሩ ኣለኹም ንሱ እንታይ ሓደ ባህሪኡ ሓሶት እዩ ክሕሱ ከለካ ገዛእ ርእሱ ካልኣይ ከዓ እንታይ ካልኣይ ከዓ ቀታሊ ኢሉ በጀካ ክቀትልን ከጥፍእን ክዝርፍን እምበር ንኻልኣይ መፅን ኢልዎ ስለዚ ኩሉ ግዜ ክንጥንቀቕ ዘለና ከምዚ ኣብ እግዚኣብሔር ኣለና ደቂ ኣምላኽ ኢና እናበልና ከምዞም ሊቃነ ካህናት 24 ሰዓታት ቤተ መቅደስ እዮም ዘገልግሉ ነይሮም ግን በቲ እግዚኣብሔር ዝደልዮ ዘይኮነስ በቲ ንሳቶም ዝሓስብዎ ግን ሓሳብ ሰይጣን ዝኾነ ኣብቲ ቤተ መቅደስ ኮይኖም ንሰይጣን የገልግሉ ነይሮም ካብዚ ከም ዝሰውረኒ ስለዚ ግዜ ኣለና ሕጂ ንንስሓ ግዜ ኣለና ዝኾነ ሰብ ናይ ሓሶት ሓሳብ ክሓስብ ከሎ ሓሶት ዘረባ ክዛረብ ከሎ ናይ ሓሶት ናይ ሓቂ ዘይኮነ ስራሕ ክሰርሕ ከሎ ከይተፈለጦ እንታይ ገይሩሎ ማለት እዩ ናይ ዲያብሎስ ኣቦነት ተቀቢሉሎ ወይ ከዓ ውሉድነቱ ካብ እግዚኣብሔር ኣውፂኡ ንዲያብሎስ ኣረኪብዎ ኣሎ ማለት እግዚኣብሔር ዘስተውዕል ኣእምሮ ይሃበና እግዚአብሔር ይባርክ ክነሓልኽን መዓዛ ቅዱሳን ሓብትና ዘመን ኣገልግሎት ይባርክ አሜን አሜን ናሆም ከለ ስለዚ እቲ ሓሶት ሎሚ ሽም እናቀየረ ጥቆማ እናተባህለ ሽም እናቀየረ ሰርቂ ቢዝነስ እናተባህለ ሽም እናቀየረ ሰይጣን ቀሊል ነገር ከም ዝኾነ ይዘሪእና ማለት ታይሞ ኣለዎ ኣብ ክንዲ ሓሲኻ ተሓፍር ኣብ ክንዲ ንዝሓሰ ሰብ ኖ ሓሶት እዚ ኣብ ክንዲ ንብል
تاي مولو كل سب ندير لو مدا خمس قبر لو مدي خاسمع خير لو مدي حجري تجمير እንዳተባህለ ነቲ ጥፍኣት ከም ቀሊል ገርካ ናይ ምሳድ ባህሪ እዩ ዝምዕብል ዘሎሞ ዓብ ነገር ይክስተንቲንክ ማለት እዩ ኣራይ ካልኦት ካብ ናይ ሎሚ እንታይ ኣስተንቲና እንታይ ተረዲእና ኣብ ናዝና ሎሚ ሃነዝቲ ሓሳባት ንብሎ ንጉባኤ ዝጠቅም ሎሚ ዘይተረዳእና ሎሚ ክንእርሞ ንደሊ ነቐፌታ እዚስ ክኸውን ኣይነበሮን ወይ እዚ ክጎድል ኣይነበሮን ትብልዎ ነገር ተሎ ምክንያቱ ከዓቢ እንተኮይኑ ዘገልግሎትና ከዓቢ እንተኮይኑሲ ነብሲ ወከፍና ክንሳተፍ ኣለና ነብሲ ወከፍኩም ክትሳተፍዎ ኣለኩም ማለት هراي ግዜና ንጠቐመሉ እንተ ተረዲእና ነቲ ዝተረዳእናዮ ዘስተንትና ኢና ንገልጽ እንተ ዘይተረዲእና ኸ ነቲ ዘይተረዳእና ኢና ንሓትት ስቕ እንተኢልና ግን እቲ ግዜና ከይተጠቐምናሉ ሓሊፍ እዩ ዝሓለፈ ግዜ ከዓ ክንመልሶ ኣይንኽእልን ኢና ረይሓውና ዶክተር ክፍላይ ሎሚ ካብዚ ናይ ሎሚ ወይ ከም ዝሓለፈ ዘስተንተንኩሞ ከተካፍሉና ሕራይ ኣቦና ኣብዚ ሎሚ ደንበብናዮ ተደጋጊሙ ዝተነግረልና ብዛዕባ ትስብእቲ ናይ ጎይታና ኢየሱስ ክርስቶስ እሞ ከዓ ካብ ሓጢኣት ንዓና ንኸውፅእ ከምዚ ብስጋ ከምዚ ሓመመን ከምዚ ሞተን ከም ዝተቐብረን ከም ዝተንስአን እዩ እቶም ኣቦታት ነዚ ንክፅሕፉ ተገደዶም ከዓ ብዝተፈላለዩ ግለሰባት ይኹን ወይ ከም ማሕበራት ብዛዕባ ናይ ሰብ ምዃኑን ኣምላኽ ምዃኑን ሕቶታት ወይ ዝተፈላለየ ርእሰታት ይገልጹ ስለ ዝነበሩ እዩ ከም ዝተምሃርናዮ ግን ንሱ ፍጹም ኣምላኽ ሰብ ዝኾነ ከም ዝኾነ እዩ ነዚ ዘጠቓልል ከዓኒ ኣብቲ ናይ ወንጌል ማቴዎስ ዝተነበልና ስሙ ኣማኑኤል ትርጉሙ ከዓኒ ኣምላኽ ምዃና ምሳና ኣምላኽ ሰብ ኮነ ብምባል ጠቕሊልዎ ኣሎ ናባኹም መልሲ ኣቦና ቃለ ህይወት የስማዓልና ሓውና ዶክተር ክፍላይ ቅዱስ አትናቴዎስ ኣብ ጉባኤ ኒቅያ ከም ዝነበረ ጸሓፊ ኮይኑ ናይ ቅዱስ ቴዎፍሎስ ጸሓፊ ኮይኑ ከም ዝኸደ ጉባኤ ኒቅያ ናይ ጉባኤ ኒቅያ ቀንዲ ጠንቂ ዝኾነ ከዓ ኣርዮስ ምዃኑ ንኣርዮስ ብዛዕባ ክሕደት እግዚኣብሔር ወልድ ማለት ፍጡር ምዃኑ ቀንዲ ዘመንጨውሉ ከዓ ፎጢኖስን ጳውሎስ ሳምሳጥን ዝበሃሉ ከም ዝኾኑ ኣብ ዝሓለፈ ናይ ቅዱስ አትናቴዎስ ርኢና ስለዚ the incarnation by Saint Augustine the Apostle ኢሉ ተጻሕፍት መጽሓፉ ተሰጋውነት ብዛዕባ ተሰጋውነት ናይ እግዚኣብሔር ወልዲ ይዝገልጽ ቃል ብቃል ካብ መጽሓፍ ካብ ብሉይን ካብ ሓዲስን እንዳቐመጠ ኢኻ ጽሒፎ ሕጂ እውን እቲ ዝዓበ መወከሲ ዘሎ ኣብ ናይ ትምህርተ መለኮት ወይ ናይ ቴዎሎጂ ቃለ ህይወት የስማዓልና ሓውና ዶክተር ክፍላይ ኤልሳቤጥ መድኃኔ ዓለም ኢልኩም ኣትይኹም ዘለኹም ኤቢል ዘሎ ኤልሳቤጥ መድኃኔ ዓለም ዕድል ክንበኩም ወይ ክንበክን ሜቲኹም ዘለኹም ወይ ዘለኽን ትዛረባ እንተሊኽን
الرأي عدينا ممر سارة كابزنا يلوم مع أنت أستنتينكن وين زلكن حتى ممر سارة الرأي سلقالاتك زابير استمسكنا يخون نداس تبهلنا له كلمة سمنتي الرأي نداس تبهلنا له كلمة سمنتي أب قدامي تيموثاوس معراف 3 قصر 10 شدشه نالبات استبهلنا لا نخون كالاي غزي الرأي قدامي تيموثاوس معراف 3 قصر 10 شدشه مودات هذا لا مالتي بحق زمستير أملخو عبي بحق زمستير أملخو انتايو عبي እቲ ብስጋት ተገልጸ ታ ኢንካርኔሽን ንብላዊ ተሰጋውነት ንብሎ ማለት እዩ እቲ ብስጋ ዝተገልጸ ብመንፈስ ዝጸደቀ ብመላእኽቲ ተራእየ ኣብ ኣህዛብ ተሰብከ ኣብ ዓለም ተኣምነ ናብ ክብሪ ዓረገ ክብሪ ንዝኽርስሙ ይኹን ስለዚ ምስጢር ኣምልኾና እዚ ሕጂ ናይ ቅዱስ አትናቴዎስ ኣብዛ ጥቕሲ እዚኣ እነ ተጠቕሊለን ዘለዋ ማለት الرئيس الغالات وجزابير استمسكنا يكون أنا حساب تليو ويرئيتو ويحطو وينقفتها نتجزينا يجوبايو نتقملو تجزينا نتقملو مخنياتو كي تتقمنا له زحلة جزيك كان ملسو أين خلنينا هراي كبرنا زخر سوم يكون زغنا حطو رئيتو انتحر زي بلنا خينو أبونا أبي ملاك سلام قال معدان هيبون بصلوت كعزولنا نبونا بخبرنا بأود مهرات يعدم رأي كما يمسيهم كما يأنيهم قال هو تسمع لنا أبنا كموين مزمور دزمركي معزا حفتنا بتم كلكم نتتوهبكم قصتات كتنببو زمسخن بحطو بزستنتنكمو نزقوا بقى تكافلوا زمسخم قلقلتكم يبارخ أبتا قصري أسران يغرتا أبتا قصري سالاسان شدشتن أنبيبنا يانيرنا قداميتي ملكت يوهنس معراف سلسته كاب قصري شمانته كساب عسرته ناي قويتا سب مخان ويدما نابز عالم زي زمصو قداماي انتايو انت دايلنا قبر ديابلوس نمفراس ايو قداماي ملكت يوهنس معراف سلسته خاب قطر شمانته ساب عسرته ديابلوس كما يجمري حتيات قبر ايمو حتيات زقبر كاب ديابلوس ايو ود أملاك قبر ديابلوس من تغفرس إلى إيو
نزي التقلصة كبرنا أملاك يكون ديابلوس كان مجمريان تايو حاتيات زقبر ايو حاتيات زقبر دما كامنيو كاب ديابلوس ايو نتي خام مجمريا حاتيات زقبر ديابلوس ويدما اتي كاب ديابلوس زخونه حاتيات زقبر ود أملاك دما نزقبري ديابلوس مأنتي كفرس إلو إيو زتقلصة مسبلة كاب أملاك التولد زبلة زرقو أبو ينبر إيمو حاتيات أي جبرن إيو كاب أملاك سلة تولدون حاتيات كجبر أي كونولون إيو كبرنا أملاك يكون كاب أملاك تولد زبلة انتايو زرقو أبو ينبر إيمو حاتيات أي جبرني سلامنتاي كاب أملاك سلة تولدون حاتيات كجبر أي كونولوني منياتو نأملاخنا نباري حاتيات أي سما معني كاب أملاخ تغينا نحنا زور أدم أو ننبر ندحرال لنا حاتيات أي نقبرنينا حاتيات كنقبرون أي كونلنان إيو أبتا قطر عسر تدما صدقي زي قبرن نحو زي فكرن كاب أملاخ أي كونن ولد أملاخن ولد ديابلوسن بزي يوم زقلصو زيابيهر يخدننا لومي نسبسي بيتسبو صلاة وخانو وإم زبل تنبيت زفت عملو زالو فقري زتسعنلو زمانين زلنا أما صدق زي قبرن نحو زي فكرن كاب أملاخ يكونن ولد أملاخن ولد ديابلوسن بزي يوم زقلصو كالق مقلص مركع يبلنان تناي سقا أقاومانا كلنا سبينا نمثل ناي وشتنا صباقه ناي وشتنا خونتات ولد أملاخن ولد ديابلوسن زفلالق انتايو صدق زقبر نحوز فكر ولد أملاخيو صدق زي قبر نحوز فكر دما كابا أملاخ يكونن ولد ديابلوسيو زبلنا زلمو ولد أملاك كوينا صدق خنقبر بفقر نبر دما أملاخنا نقولنا يحجزنا زقبا أزي ناب سماي زت أمتنا قبائي يقبر لنا سلخ الله أملاخنا مسجانا يبصحيو حانتي حبريتا اللاتني قرتا زحلفة عربي أي حبرنان نصبح عربي مدهاني علم سلزخانة الداسية دما سلزولو بايبل ستادي تمرت مصحف قدوس يبلنان اتي قداسينا أقامشت سلزخون توم قزي زلنا مصينا كنقدس مصينا دما ناي قربان تخافل تخنكون تمرت مصحف قدوس قنا يبلنان كاب صباح عربي سرمون زلو دما أملاخنا نقولنا بهوت بطعنا حليو سلام يغنينا كموين كنت بسنبز حبرنا ايو صباحون نايبونا أبوي هايلي مفانوي فتحات ايو حجي حزن تنياتات أبزي دقى سلام اللو بسعودت كان عطول لو ممكن كيدنا صباح دما خاب ساعات عسبت حادي كساب ساعات حادي مفرقان أبزي صلاة فتحات اللو دحري دما أبدأ السلام مخفلتي اتزي رخوبهم سب دما صناعات هابكم كبليمو نبونا منقس السماي نحوزنا عندما مصننا يهب
እሞ ብጸሎት ክንዓጹ ኩልና ሓንሳብ ንጸሎት ሓፍ ንበል ምንቲ ሰላም ዝጽለ ጸሎት ከም ብሓድሽ ኩልን ዝሕዝ እግዚአብሔር አብ በጎይታናን መድሓናን ኢየሱስ ክርስቶስ ምንቲ ሰላም ዝሓንቱ ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ ምንቲ ሰላም ጸልዩ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ናን ዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ትፋድሕነና እምበር ኣብ ፈተና ይተእትወና መንግስትን ኃይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልናኸ ደንገል ይኸ ብስጋኹን ደንገል ይኸ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክሎ ንስኺ ከዓ ንስ ብርኽቲ ይኸ ፍረከርስኩም ብርኺ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍት ትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኩሉ እግዚአብሔር ንምነካን ማልደካና ኣለና ونقول سلام سلام هبنا واللي كان ناخذ ما እግዚአብሔር አጥሬና ጸጋኸው ናፍሰልና ቸከኸ ንፈልጥ ባዕዳ አምላኽ ይብልናን ቅዱስ ምካን ሰመን ንጽውዕን ኣሎና ሰማያ ዘለኻን ስኻ ሰላም ከአብ ነፍሲ ኩልና ዓድር ኣብ ዓለም ዝንባርናም ሰላም ሓሉ ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም ኣብ ዙርያና ዘሎ መኳይን ታዛብ ከዓ ምክርሃብ ኣብ ምእታውናን ምፃናን ዘሎ ጎራውትናን ብኩሉ ሰላም ሓልዎም ብህድኡን ብዕንዑን ወት ክንነብርን ብኩሉ ሰናይ ኣምልኾ ድማ ንኣኻን እግዚኣብሔር ብምፍራሕ ብሕያውነት ክንርከብን ክርስቶስ መስኡንት መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን መሓረ ኣምላኽ መሓረና ፍቅረ ባህለ ኣምላኽ ቅበለልና ሰዓት ለይቲ ዝባረካልና ሰዓት መዓልቲ ዝባረካልና ቅዱስ እግዚአብሔር ኣምላኽና ሰዓት ዛምሸት እዚኣን ሰዓት ዘለይቲ እዚኣን ድማ ባርኸልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ መወዳእታ ኩልና ፀብቀልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ዝጉባኤ እዚ ድማ ኣብ ጉባኤ ቅዱሳን ኣብ ሰማይ ዘፀንበር ጉባኤ ግበረልና ጾምና ባርኸልና ቀድሰልና ወደ ተወሳኢና ካ ብርሃነ ትንሣኤኻ ድማ ኣብ ድሓነ ሰላም ኣብፅሓና ኣብ ሕማም ዘለው ፈውሰልና ኣስማቶም ትፈልጦም ኢኻ እሞ ኩሎም ስለ ኩሎም ሕሙማት ልምነካ ብሓዘን ዘለው ፀናንዓልና ዝዓረፉ ኩሎም ባርያኻ ኢለ ስላሴ ኩሎም ኣግብርትኻ ኣእማትካ ናይ ነፍሲ ዕረፍቲ ሃበልና ሕዝና እንደብሰልና ፀሚኦም ዘለው ንስዓልና ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀበባ ዘለው ድማ ናብ ራህዋ ሰጋግረልና ሰላም ዓኢልካ እናኻ ነመስግነካ ሰላም ሕድረና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክት ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ካብ ኣቦና ተክለ ሃይማኖት ጻድቅ በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ለማሃበና ኣን ዝበደልና በደሎም ከም ዝሓደግናሎም በደልናን ኣንሳና እንድገልና ካብ ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልናኸ ደንገል ይኸ ብስጋኹን ደንገል ይኸ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክሎ ንስኺ ከዓ ንስ ብርኽቲ ይኽፍረ ከርስኩም ብርኺ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍቲ ትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይ ስረይ እግዚእና ኣምላክን መድኃኒነ ኢየሱስ ክርስቶስ ካኒ ገጋናት ስረይ ኃጢአት ደምሳት ያበሳ ወልዱ ለብርከሳት ብርሃን አንቱም አብየ ካህናት ወአብየ ዲያቆናት ዑራን ሳይርጎ ሕፃናት በበስምክሙ ክንፍታኑ ንጽሐነ ይረሴን እጽክልዋን ሰማያት እዚዮ መሃረነ ክርስቶስ መልዓል 12 እዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓል 12 በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሃረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ድማ ዘመን ኣገልግሎትኩም ይባርኽ ብሩኽ ምሸት ትግበረልና
ቃለ ሕይወት يسمع لنا ተጸለየ ጸሎት ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና ዝተምሃርናዮ ትምህርቲ ዘንበብናዮ ንባባት ዘስተንተናዮ ቃለ እግዚኣብሔር ትምህርቲ ኣበው ከዓ 30 60 ሚእቲ ሰናይ ፍረ ውሽጥና ፈርዩ ክንጸድቀሉ ክንድሕነሉ ከነገልግለሉ ክንግልገለሉ ናይ እግዚኣብሔር ቅዱስ ፍቓድ ይኹነልና ዝኸበርኩም ህዝቢ እግዚኣብሔር ነዚ ቅዱስ ቤተ ክርስቲያን ትህቦ ኣገልግሎት ብኣንቃድዎን ብጥባትን ጊዜኹምን ስራሕኩምን ኣወሃይድኩም ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚኣብሔር እሴተ ጸድቃን ኣስበትሑታን ይኽፈልኩም ትብል ቅዱስ ቤተ ክርስቲያን ከምቲ ክሳብ ዝሰዓት ዝብድሓነ ሰላም ዓቂቡ ኣብዚ ጉባኤ ጀሚርና ክንውድእ ዝረዳእና ዝደገፈና ከምኡውን ዝመጽእ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ናይ እግዚኣብሔር ቅዱስ ፍቓድ ይኹነልና ሰላም ለይቲ ነቶም ለይትኹም ሰላም መዓልቲ ከዓ ነቶም መዓልትኹም بسلام يرغبنا آمين آمين عليه وتسمعنا امتحان هذا ربوتنا እግዚአብሔር مساء آمين كلنا قال هي وتسمع لنا ጸጋ እግዚአብሔር ምስ ኩላህና ይኹን آمين ስለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ብሩኽ ለይቲ آمين آمين እግዚአብሔር ተመስገነ ይኹን ኩላህና ሰላም ለይቲ آمين أقول ቃለ ሕይወት يسمعنا ኣገልግሎትኩም ባረኽ ብሩኽ ለይቲ ይኹን آمين ماما تمي كروين خبلكم سيدا آيفون تبلا لا ذات تليفون كلهم عندي هو بخومي أنت عايش متكونن في أمس مالتي آيفون تبلا لا والله مالتي وعند هاي السوار كلها كأ هو أنا وني هسه بهالكلهم حجي دمسخهم السماعهم لك مسجبرت اللي أنت عايش مبين أنا كروين مسواركم ده سوق سوالسي أنا ده زمري لكم سدحات كروين مسواركم تدحات مالتي هاي له حكي خما إلى تعتبنا هك بشم كنت مسألة لزنبرت ترى ريني مجركي إلى أوكي هن سلاز نبرت عمونجو عري يعني رندي جن عمونجو تي هن سلاز نبرت مستمرس كو تشك هاي جوركون حكي يا ريت الراي بروح ليتي بونا علي وتسمع لنا ناتيم تلويت الله مثلا على هو وتلويتا يبي إلى سي بلا أكتبت كبرو هلو تلويت مالتي هنسام تفليت يا كوتا بلني ولا هنك علي وتسمع لنا بروح ليتي أين علم أرياس إنديا فلتي أجناي تردى هوان لومي خم بلا وين عليه وتسمع لنا بروح ليتي سلام ليتي قال هي وتسمع لنا بروح ليتي آمين نخلعنا عليه وتسمع لنا سلام ليتي